راديو إيرنا راديو إيرنا كاب كتما باريس محلالف لإرتوران غازت إنياتا زدالو نتا راديو أبزز اللقمو عزو السلام تنايب صحكم كبرا سمعتي نايلومي سولوس 16 لكاتي تفنونا كموترو بزينا مسفلمه سومناوي مدب سبورت كسعبالكم يو مكتالكم بخبر نعدم ኤርትራ ብዓብላልነት እትዕወተሉ ሻምፒዮን ቅድድም ብሽክለታ አህጉር አፍሪቃ ኣብ ካይሮ ክካየድ እዩ። ኣብ ትግራይ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ጾታዊ ዓመፅ ኣብ ኣህጉራዊ ማሕበረሰብ ቁጥዕ ፈጢሩ። ሰራዊት ኢትዮጵያ ዶብ ሱዳን ብምጥሓስ ተጻብኦታት ይቕጽል ኣሎ ክብል ሚኒስትሪ ጉዳያት ወጻኢ ሱዳን ኣጠንቂቑ። ሬድዮ ኤረና ዜና ብዝርዝር ኤርትራ ብዓብላልነት እትዕወተሉ ሻምፒዮን ቅድድም ብሽክለታ አህጉር አፍሪቃ ካብ 2 መጋቢት ጀሚሩ ኣብ ግብጺ ከተማ ካይሮ ክካየድ እዩ። ኣብዚ ካብ 2 ክሳብ 6 መጋቢት ዝካየድ ናይዚ ዓመት እዚ መበል 16 ውድድር ሻምፒዮን ቅድድም ብሽክለታ አህጉር አፍሪቃ ከም ወትሩ ብክልቲኡ ጾታታት ናይ ጁኒየር ትሕቲ 23 ዓመት ከምኡውን ክፍሊ ልሙዳትን ውድድር ክህሉ እዩ። ኤርትራ ኣብዚ ውድድር ካብ 2010 ኣትሒዛ ብተደጋጋሚ ዓወታት ኣመዝጊባ ኣብ ናይ ኤሊት ወይ ልሙዳት ጥራይ እንተዳሪእና ዳንኤል ተክለሃይማኖት ኣብ 2010 ናትናኤል ብርሃነ ኣብ 2011 ከምኡውን 12 ተስፎም ዕቁባ ማርያም ኣብ 2013 ከምኡውን 16 ኣማኑኤል ገብረ እግዚኣብሔር ኣብ 2018 መክሰብ ደበሳይ ኣብ 2019 ሻምፒዮን ውድድር ጽርግያ አህጉር አፍሪቃ ኮይኖም። እዚ ድማ ኣብዚ ዝሓለፈ 10 ዓመታት ካብ ዝተኻየደ 9 ውድድራት ብዘይካ ኣብቲ 2 ኣብቲ ዝተረፈ 7 ዓመታት ኣባላት ሃገራዊት ጋንታ ኤርትራዮም ዘውዲ ሻምፒዮን ደፍዮም። ውድድር ሻምፒዮን ኣፍሪቃ ኣብ ዝሓለፈ ዓመት ኣብ መውሪሽስ ክካየድ ተወጢኑ እኳ እንተነበረ ብሰንኪ ምስፍሕፋ ሕማም ኮሮና ቫይረስ ግን ተሰሪዙ። ብምክንያት ሕማም ኮቪድ-19 ኣብ ውሽጢ ኤርትራ ዝካየድ ዝነበረ ውድድር ደው ኢሉ ብምህላው ኤርትራ ኣብዚ ኣብ ካይሮ ዝካየድ መበል 16 ሻምፒዮን ቅድድም ብሽክለታ አህጉር አፍሪቃ ኣብ ደገ ብዝወዳደሩ ፕሮፌሽናል ተቐዳድምቲ ክትውከል ከም እትኽእል ግምታት ኣሎ። ኣብ ኢትዮጵያ ኣብ ክልል ትግራይ ኣብ ልዕሊ ደቂ ኣንስትዮ ጾታዊ ዓመፅ ይፍጸም ከም ዘሎ መንግስቲ ኢትዮጵያ ብወግዒ ድሕሪ ምእማኑ ኣብ ኣህጉራዊ ማሕበረሰብ ቁጥዕ ፈጢሩ። ድሕርቲ ብሰራዊት ኤርትራ ተደጊፉ ሰራዊት መንግስቲ ኢትዮጵያ ናብ ትግራይ ምእተው ኣብዚ ዝሓለፈ 3 ወርሕ ብዕጡቓት ናይ ዝተደፍራ ደቂ ኣንስትዮ ብዝሒ ልዕሊ 130 ከም ዝበጽሐ እዩ ጸብጻብ መንግስቲ ዘመልክት። እዚ ናብ ፖሊስ ዝቐረበ ጥራይ ክኸውን ከም ዝኽእል ኣብ ግምት ብምእታው ኣብ ትግራይ ዝፍጸም ዘሎ ዓመፅ ኣብ ልዕሊ ደቂ ኣንስትዮ ካብቲ መንግስቲ ዝተኣመነሉ ብዝተዓጻጸፈ ክዛይድ ከም ዝኽእል ዝተፈላለዩ ወገናት ይገልጹ። ጋዜጠኛን ተጣባቂት ሰብኣዊ መሰላትን ዝነበረት ኣብዚ እዋን እዚ ድማ ኣባል ፓርላማ ቤልጅየም ዘላ ኣሲታ ካንኮ ብዛዕባ እዚ ኣብ ትግራይ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ዓመፅ ኣመልኪታ ኣብ ዘመሓላለፈቶ መልእኽቲ ገለ ደቂ ኣንስትዮ እውን መሰረታዊ ነገራት ንምርካብ ምስ ሰራዊት ጾታዊ ርክብ ክገብራ ይግደዳ ምህላወን ወቒሳ። መንግስቲ ኢትዮጵያ ንጾታዊ ዓመፅ ኣብ ትግራይ ከም ፖለቲካዊ መሳርሒ ይጥቀመሉሎ ዝብሉ ወገናት እውን ኣብ ማሕበራዊ ሚድያ ይረኣዩ። እቲ መንግስቲ ንጥሜት ከም መሳርሒ ይጥቀመሉ ከም ዘሎ ኣቐዲሙ ክውቀስ ጸኒሑ እዩ። ሰራዊት ኢትዮጵያ ዶብ ሱዳን ብምጥሓስ ተጻብኦታት ይቕጽል ከም ዘሎ ሚኒስትሪ ጉዳያት ወጻኢ ሱዳን ብ15 ለካቲት ኣብ ዘውፅኦ መግለጺ ኣጠንቂቑ። እቲ ሚኒስትሪ ኣብ መግለጺኡ ኢትዮጵያ ሉዓላውነትን ሕጋዊ ዶባትን ሱዳን ብምጥሓስ እትፍጽሞ ዘላ ተጻብኦታት ንጸጥታን ርግኣትን ዞባ ቀርኒ ኣፍሪቃ ዝዘርግን ናብ ዝባእሰ ኩነታት ዘዕርግን እዩ ኢሉ። ንመግለጺ ሚኒስትሪ ጉዳያት ወጻኢ ሱዳን መልሲ ዝሃበ መንግስቲ ኢትዮጵያ ኣቐዲሙ ብ14 ለካቲት ብመንገዲ ኣፈኙ ኣብ ዝሃቦ መግለጺ ሱዳን ነቲ ካብ 6 ሕዳር 2020 ጀመረቶ ነዜጋታት ኢትዮጵያ ካብ ዝጸንሕዎ መሬት ናይ ምፍንቓል መስርሕ ደው ከተብል ጸዊዑ። ሱዳንን ኢትዮጵያን ብዋንነት ናይቲ ኣብ ዶባተን ዝርከብ ሰፊሕ ናይ ሕርሻ መሬት ኣልፋሽጋ ን26 ዓመታት ክሰሓባየን ጸኒሐን። ካብ 6 ሕዳር 2020 ድሓር ድማ ሚሊሻ ኢትዮጵያ ብሰራዊት ተሰኒዩ መጥቃዕቲ ከም ዝፈጸመ ተኸሰስ ሱዳን ኣብ ዘካየደቶ ጸረ መጥቃዕቲ ንዝበዝሐቲ ዋንነት እዩ እትብሎ ዘላ መሬት ከም ዝተቖጻጸረት ኣፍሊጣ። ኣብቲ ሱዳን ዋንነታ ምዃኑ ትገልጾ ዘላ ሰፊሕ መሬት ኣብ ሕርሻ ተዋፊሮም ጸንሑ 10,000 ኢትዮጵያውያን ተፈናቒሎም ናብ ጎንደርን ካልእ ከተማታት ክልል ኣምሓራን ከም ዝኣተው ይግለጽ። ሱዳንን ኢትዮጵያን ብዛዕባ እዚ ዘሰሓበን ዘሎ ናይ ዶብ ጉዳይ ንምቅራበን ብደቡብ ሱዳን ዝተወስደ ናይ ሽምግልና ተበግሶ ሱዳን ካብቲ ዝሓዘቶ መሬት ቅድም ትውጻእ ዝብል ቅድመ ኩነት መንግስቲ ኢትዮጵያ ከም ዝዓንቀፎ ዲፕሎማሰኛታት ይጠቕሱ።
ክልቲአን ጎረባብቲ ሃገራት ኣብቲ ዘሰሓበን ዘሎ ከባቢታት ሰራዊት የኹምራ ምህላወን ይፍለጥ። ከህቡራት ሰማዕትና ዜና ተፈጺሙሎ ሰሙናዊ መደብ ስፖርት ከስዕብዩ ደጊምና መከታልኩም ንዕድም። ሰላም ከመይ ተቐኒዩ ዝኸበርኩም ኣፍቀር ስፖርት ከም ልሙድ ሓበሬታዊ ኣዛናይን ኣገራምን ትሕዝቶታት ዝሓቆፈ ሰሙናዊ መደብ ስፖርት ሒዝናልኩም ቀሪብና ኣለና። ክሳብ ፍጻሜ መደብና ክትከታተሉና ብኽብሪ ንዕድመኩም። መበል 16 ውድድር ሻምፒዮን ቅድድም ብሽክሌታ ኣህጉር ኣፍሪቃ ካብ ዝመጽእ 2 ክሳብ 6 መጋቢት ኣብ ከተማ ካይሮ ግብጺ ክሰላሰል ምዃኑ ተፈሊጡ። ኣብዚ ናይ ዓመት እዚ ሻምፒዮን ከም ወትሩ ብክልቲኡ ጾታታት ናይ ጁኒየር ትሕቲ 23 ዓመት ከምኡን ክፍሊ ልሙዳትን ውድድር ክህልዩ ሓደ ሙሉእ ዙርያ ናይቲ ውድድር ተዳልዩ ዘሎ ቦታ 13 ኪሎ ሜትር ርሕቀት ዝሓዘ ምዃኑ እውን ተፈሊጡ። ብመሰረት ወፂ ዘሎ መደብ 2 መጋቢት ብደረጃ ጋንታ ናይ ግዜ ውድድር ዝካየድ ኮይኑ ጁኒየር ደቂ ተባዕትዮን ደቂ ኣንስትዮን 13 ኪሎ ሜትር ልሙዳትን ትሕቲ 23 ዓመት ክልቲኡ ጾታታት ከ 39 ኪሎ ሜትር ርሕቀት ክጓዓዙ እዮም። ንጽባሒቱ ረቡዕ 3 መጋቢት ኣብ ክልቲኡ ጾታታት ናይ ውልቂ ውድድር ግዜ ዝተሰርዐ ክኸውን ከሎ ጁኒየር 13 ኪሎ ሜትር ልሙዳትን ትሕቲ 23 ዓመትን ድማ 26 ኪሎ ሜትር ርሕቀት ክሽፍኑ እዮም። 4 መጋቢት ደቂ ተባዕትዮን ደቂ ኣንስትዮን ተሓናፊጾም ናይ ምቅባል ወይ ከዓ ሪሌይ ውድድር ከዓሙ እዮም። እቲ ዝዕመም ርሕቀት 56 ኪሎ ሜትር ኮይኑ እጃም ነፍሲ ወከፍ ጾታ 26 ኪሎ ሜትር ክኸውን እዩ። ዓርቢ 5 መጋቢት ኣብ ውድድር ጽርግያ ንጁኒየር ደቂ ኣንስትዮ 65 ኪሎ ሜትር ንጁኒየር ደቂ ተባዕትዮ 91 ኪሎ ሜትር ርሕቀት ተዳልዩሎም ኣሎ። ኣብ መዛዘም መዓልቲ ቀዳም 6 መጋቢት ድማ ናይ ልሙዳትን ትሕቲ 23 ዓመትን ውድድር ጽርግያ ዝሰላሰል ኮይኑ ደቂ ኣንስትዮ ን91 ኪሎ ሜትር ደቂ ተባዕትዮ ን156 ኪሎ ሜትር ክቆራቆሱ እዮም። ውድድር ሻምፒዮን ኣፍሪቃ ኣብ ዝሓለፈ ዓመት ኣብ ሞሪሽስ ክካየድ ተወጢኑ እኳ እንተነበረ ብሰንኪ ምስፍሕፋሕ ሕማም ኮሮና ቫይረስ ግን ክስረዝ ክኢሉ። ኤርትራ ኣብዚ ውድድር ካብ 2010 ኣትሒዛ ብተደጋጋሚ ዓወታት ከተመዝግብ ከም ጸንሐ ዝፍለጥ ኮይኑ ኣብ ናይ ኤሊት ወይ ልሙዳት ጥራይን ተዳሪእና ዳንኤል ተክለሃይማኖት ኣብ 2010 ናትናኤል ብርሃነ ኣብ 2011 ከምኡን ኣብ 2012 ተስፎም ዕቋ ማርያም ኣብ 2013 ከምኡን ኣብ 2016 ኣማኑኤል ገብረ እግዚአብሔር ኣብ 2018 መክሰብ ደበሳይ ኣብ 2019 ሻምፒዮን ውድድር ጽርግያ ኣህጉር ኣፍሪቃ ኮይኖም። እዚ ማለት ኣብዚ ዝሓለፈ 10 ዓመታት ካብ ዝተኻየደት 9 ውድድራት ሻምፒዮን ብዘይ ካብ 2 ኣብ ዝተረፈ 7 ዓመታት ኣባላት ሃገራዊት ጋንታ ኤርትራዮም ዘውዲ ሻምፒዮን ደፍዮም። እዚ ከምዚ ኢሉ እንከሎ ካብ ሐሙስ 11 ክሳብ ሰንበት 14 መጋቢት ኣብ ፈረንሳይ ዝተኻየደ መበል ሻድሻይ ቱር ዴ ላ ፕሮቫንስ ዝተሳተፈ ኤርትራዊ ተቐዳዳማይ ፈረንሳዊት ክለብ ዴልኮ ቢንያም ግርማይ ኣብ ሓፈሻ ውድድር ብግዜ መበል 118 ተሰሪዑ ንቕድድሙ ፈጺሞ። እዚ ልዕሊ 670 ኪሎ ሜትር ርሕቀት ዝነበሮ ዙር ብዓወት ኮሎምቢያዊ ተቐዳዳማይ ክለብ ኤኒዮስ ግራኔዴስ ኢቫን ራሜሮ ሶሳይ ተዛዚሙ። ብሰንበት ኣብ እስጳኛ ዝተኻየደ 183.3 ኪሎ ሜትር ሸፈነ መበል 34 ውድድር ክላሲካል አልሜሪያ ዝተቐዳደመ ኣባል ኣሜሪካዊት ክለብ ትሬክ ሴጋፍሬዶ ኣማኑኤል ገብረ እግዚአብሔር ቦገኑ ምስ ካልኦት 5 ተቐዳደምቲ ካብ ፈለማ ክሳብ ፍርቂ ናይቲ ውድድር ዕውት ናይ ምህዳን ፈተነ እኳ ኣካይዱ እንተነበረ ኣብ መወዳእታ ግን ኣይሰለጦሙን ብዓባይ ጉጅለ ተዋሒጦም። ኣማኑኤል ነዚ ብዓወት ኢጣልያዊ ተቐዳዳማይ ክለብ ኩቤካ ኣሶስ ጂያኮሞ ኒዞሎ ዝተፈጸመ ናይ ሓደ መዓልቲ ውድድር ከይወድእ እዩ ካብ ሜዳ ወፂኡ። ካብ ቅድድም ብሽክለታ ናብ ኩዕሶ እግሪ ምስ እንሰግር ብሰንበት ኣብ ውድድር ላሊጋ ሳንታንዳር እስጳኛ ኤርትራዊ ወደናዊ ኣሌክሳንደር ኢሳቅ ኣብ ሰኪዔት ክለብ ጌታፌ ብዘቐመጣ ኩዕሶ ክለብ ሪያል ሶሲዳድ 1-0 ብምዕዋት 3 ነጥቢ ሓፊሳ። በዚ ዓወት እዚ ድማ ታጋንታ ኣብቲ 54 ነጥቢ ብዘውሃለለት ክለብ አትሌቲኮ ማድሪድ ዝቕለስ ዘሎ ሰሌዳ ደረጃ ጋንታታት ነጥባ ናብ 38 ናደይባ ንተርታ ካብ ሻድሻይ ናብ 5 ከተማ ሕሽኪኢላ። ብድሕሪ ዝዓወት ኣብ ላሊጋ ኣብዚ ዓመተ ስፖርት 9 ጎላት ኣውፂሩ ዝርከብ ኣሌክሳንደር ዕድል እንተዳ ተፈጢሩልካ ክትጥቀመሉ ኣለካ፣ ኣነ ድማ ከምኡ እየ ዝገበርኩ፣ እታ ጎል ቀላል እኳ እንተመሰለት ኣብ ቁኑዕ ቦታ ግን ክትጸናሕ ኣለካ ብምባል ምስ ኩዕሶ ክጋጠመሉ ዝኽእል ወሳኒ ቦታ ኣለልዩ ብምጽንሑ ነታ ናብ ጎል ዝተለወጠት ኩዕሶ ክረኽባ ከም ዝኽኣለ ሓቢሩ። ኣሌክሳንደር ብምቕጻል ጠመቱን ጠመተ ክለቡን ናብቲ ድሕሪ ጽባሕ ሐሙስ ኣንጻር ክለብ ማንቸስተር ዩናይትድ ዝካየድ ቀዳማይ እግሪ ግጥም ኣውዲቕካ ምሕላፍ ውድድር ኤሮፓ ሊግ ዓሊሙ ከም ዘሎ ብምግላጽ ነቲ ጸወታ ብዝግባእ ተዳልዮሙሉ ኣብ ተጠንቀቕ ከም ዘለዎ ሓቢሩ።
ብሰንክቲ ኣብ ዓዲ እንግሊዝ ብናህሪ ኣብ ምልባዕ ዝርከብ ሓድሽ ዙርያ ሕማም ኮቪድ-19 ካብ ብሪጣንያ ዝነቐሉ ግያሾ ናብ እስጳኛ ክኣትዉ ስለ ዘይፍቀዶም ገጥም ሪያል ሶሲዳድን ማንቸስተር ዩናይትድን ኣብ ስታድዮም አሊያንዝ ቱሪን ኢጣልያ እዩ ክሳለጥ። ቶማስ ዝተባህለ ወዲ 7 ዓመት ፖርቹጋላዊ ቆልዓ ብሕማም ካንሰር ከም ተጣቕዐ ኣብ ዝሓለፈ ወርሒ መስከረም 2019 እዩ ብመርመራ ተረጋጊጹ። ኣብቲ እዋን ድሕሪ ዝተገብረሉ ሕክምና ከዓ ጥዕንኡ ተማሒሽ ነይሩ። ይኹን እምበር ኣብ ወርሒ ጥቅምቲ 2020 እዚ ሕማም ደጊስዎ። ወለዲ ቶማስ ወዶም ካብዚ ሕማም ንኽፍወስ ናብ ከተማ ባርሰሎና ወሲዶም ፍወሳ ክገብርሉ እኳ እንተባሃጉ እቲ ሕክምና ወጻኢታት ግን ካብ ዓቕሞም ንላዕሊ ኮይኑ ስለ ዝኾነ ከዓ ኣብ ማሕበራዊ ሚድያ ወፂኦም ካብ ህዝቢ ሓገዝ ሓቲቶም። ፖርቹጋላዊ አጥቃዓይ ክለብ ዩቬንቱስ ክርስቲያኖ ሮናልዶን በዓልቲ ቤቱ ጆርጂና ሮድሪገዝን ከዓ እቶም ቀዳሞት ነፃውዒት ግብረ መልሲ ዝሃቡ ቅዱሳት ከም ዝኾኑ ተፈሊጡ። እዚ ክፍለ ዝተኻእለ ሓፍታ ንጆርጂና ማለት ኢቫና ዝሓለፈ ሰሙን ብመንገዲ ማሕበራዊ ሚድያ ናይ ምስጋና መልእኽቲ ድሕሪ ምምሕላፋ እዩ። ንሳ ኣብ መልእኽታ ቶማስ ኣብ ሆስፒታል ቫልዴብሮን ሕክምናዊ ፈወሳ ከካይድ ናብ ከተማ ባርሰሎና ተበጊስሎ። ጆርጂና ሮድሪገዝን ሮናልዶን ስለ ሓገዝኩም ደገፍኩምን ልቦናኹምን የመስግነኩም ንቶማስ ነዚ ሕክምና ንኽረክብ ስለ ዘኽኣልኩሞ ደረት ኣልቦ ምስጋናይ የቕርበልኩም ብምባል ንሓፍታን ንዘማኣ ሮናልዶን ኣመስጊና። ዝሓለፈ ረቡዕ ፖርቹጋላውያን ክለባት ብራጋን ፖርቶን ቀዳማይ እግሪ ግጥም ፍርቂ ፍጻሜ ዋንጫ ታካ ዴ ፖርቹጋል ኣካይደን ነይረን። ኣብቲ ግጥም ከዓ ተኸላኻላይ ክለብ ብራጋ ፖርቹጋላዊ ዳቪድ ካሮሞ ካብ ኮሎምቢያዊ አጥቃዓይ ማቴዎስ ኦሪቤ ንዝመፀ መጥቃዕቲ ክከላኸል ኣብ ዝፈተነሉ ኣብ ከባቢ ዓንካሪቶ ሙሉእ ብሙሉእ ብኦሪቤ ተረጊጹ ከቢድ ናይ እግሪ መስበርቲ ኣጋጢሞዎ። ብድሕሪ እዚ ንዘስካሕክሕ መስበርቲ ካሮሞ ዝተዓዘቡ መጻወቱን ዳኛን ሓካይም ህጹጽ ረድኤት ናብ ሜዳ ብቕልጡፍ ንኽኣቱ ኢዶም እናወጣወጡ ተጣሪዖም። ሓካይም ተጓዮም ብምእታው ንካሮሞ ንግዚኡ ሕክምናዊ ረድኤት እኳ እንተገበረሉ ብምኽንያት ክብደት ማህረምቱ ናብ ሆስፒታል ከምርሕ ስለ ዝነበሮ ግን ኣምቡላንስ ናብ ማእከል ሜዳ ከም ተኣቱ ተገይሩ። ሓካይም ነቲ ብክለባት ሊቨርፑልን ማንቸስተር ዩናይትድን ክህደን ዝወርሐ ተጻዋታይ ኣብታ ኣምቡላንስ ድሕሪ ምጽዓኖም ጉዕዙኡ ናብ ሆስፒታል ክገብር ኣብ ዝፈተነሉ ግን ወይ ኣምቡላንስ ቅሚላ ምብጋስ ኣብያ። ሓሚምካ እንተኸይድካዮምሲ ሞይቶም ይጸንሑኻ ከም ዝበሃል ዝተሰብረ ተጻዋታይ ክትረድእ ናብ ሜዳ ዝኣተወት ኣምቡላንስ ንባዕላ ዝረድኣ ደልያ ኣብ ጎልጎል ተዓኒዳ ደው በለት። ብድሕሪ እዚ እቶም ንልዕሊ 65 ደቓይቕ ዝሃለዉ ተጻወቲ ክለባት ብራጋን ፖርቶን ኣብ ተካል ብዕራይ ጸኒሕካስ ናብ ተካል ሰበይቲ ኮይንዎም ምስ ድኻሞም ኣብ ካልእ ተወሳኺ ስራሕ ንኽጽመዱ ተገዲዶም። ነታ ረድኤት ዝደልየት ኣምቡላንስ ብሓባር ኮይኖም እናደፉ ተሓጋጊዞም ካብቲ ሜዳ ኣውፅኦማ። ካርሞ ድማ ብእዋኑ እኳ እንተዘይኮነ ኣብ መወዳእታስ ናብ ሆስፒታል ክበጽሕ ክኢሉ። ኢስኮ ብዝብል መፀውዒ ስም ዝፍለጥ እስጳኛዊ ፍራንሲስኮ ሮማን ሱዋሬዝ ምስ ክለብ ሪያል ማድሪድ ካብ ጽንበር 8 ዓመታት ገይርሎ። እዚ ኣቐዲሙ ተጻዋታይ ክለብ ቫለንሽያን ማላጋን ዝነበረ ኣካፋሊ ማልያ ክለብ ሪያል ማድሪድ ለቢሱ ኣብ ዝገበሮ 322 ፀወታታት 51 ጎላት ኣውፂሩሎ። ኣብ ዝሓለፈ ዓመታት ብቐዋምነት ብብዝሒ ዝስለፍ ዝነበረ ኢስኮ ኣብዚ ሒዝናያ ዘለና ዓመተ ስፖርት ግን ኣይግድን። ኣብ 3 ግጥማት ጥራዩ ካብ ፈለማ ተሰሊፉ ተጻዊቱ። ብሓፈሻ ኸ ኣብ ኩሉ ውድድራት ኣብ 15 ፀወታታት ጥራይ እግሩ ሓዊሱ። ገለ ወገናት ኢስኮ ኣብዚ እዋን ካብ ወትሩ ብዝተፈልየ መልክዕ ብብዝሒ መንበር ተቐየርቲ ተጻወቲ ዘማምቆሉ ዘሎ ምኽንያት ምስ ኣሰልጣኒኡ ዘይነዲን ዚዳን ስለ ዝተኮራረየዩ ይብሉ። ኣብ ዝሓለፈ ሰሙን ሪያል ማድሪድ ንጌታፌ 2-0 ኣብ ሰዓረትሉ ፀወታ ኢስኮ ኣብ መንበር ተቐየርቲዩ ኣራጢጦምሲዩ። ፀወታ ክፍጸም ከባቢ 20 ደቓይቕ ምስ ተረፎ ተቐይሩ ምእንታን ከኣቱ ሰብነቱ ንኸርስን ኣብ ዝተኣዘዘሉ ኸ ነቲ ድሮ ሓሽኪሩ ዘሎ ርክብ ምስ ኣሰልጣኒኡ መሊሱ ከጋድድ ዝኽእል ተግባር ፈጺሙ። ምኽንያቱ ኢስኮ ናብ ሓደ ናይ መርዓ ዕድመ ዳ እምበር ረሃፁ ንኸፍስስ ናብ ሜዳ ኩዕሶ እግሪ ዝኣቱ ዝነበረ ተጻዋታይ ይመስል ኣይነበረን። ኢስኮ ካብ መንበር ተሲኡ ነቲ ናይ ሰብነት ምርሳን መስርሕ ንኽጅምር ልዕሊ ደቂቕ ወሲድሉ። ንሱ ፈለማ ንኢዱ 6 ግዜ ብማይ እናጠልቀ ንጸጉሪ ርእሱ ኣስተኻኺልዎን በጣቢልዎን። ድሕሪ ኸ ነቲ ጸጉሩ ናብ ድሕሪት ብተደጋጋሚ ብምስሓብ ብፕላስቲክ መትሓዚ ርእሲ ጠርኒፍዎ። ኣብ መወዳእታ ኸ እናጸቐጠ ለጥ ከብሎ ፈቲኑ። ብሓፈሻ ድማ ጸጉሩ ንኸማዕረግ ካብቲ ናይ ሰብነት መዋዓይ ግዜ 1 ደቂቕን 20 ካልኢታትን ሰሪቑ። በዚ ተግባሩ ኸ ተወዲ 28 ዓመት ተጻዋታይ ኣብ ማሕበራዊ ሚድያ ኣደዳ ዘለፋን ጸርፍን ደገፍቲ ሪያል ማድሪድ ኮይኑ ቀኒዩ። ብራዚላዊ ኣጥቃዓይ ክለብ ፓሪስ ሳን ዠርማ ኔይማር ራፋኤላ ዝተባህለት ኣዝዩ ዘፍቅራ ሓፍትላቶ። መግለፂ ፍቕሪ እውን ኣብ የማናይ ቀልጽሙ ብምስሊ ራፋኤላ ዝተለበጠ ዓብዪ ውቃጦ ኣለዎ። ራፋኤላ ብ11 መጋቢት 1996 እያ ተወሊዳ። ኔይማር ብምኽንያት ኩዕሶ እግሪ መንበሪኡ ኣብ ኤውሮጳ ይኹን እምበር እታ ከም ሞዴል እትነጠፍ ሓፍቱ ነፍሲ ወከፍ ዓመት ዕለተ ልደታ ኣብ ተኽብረሉ እዋን በቲ ኢሉ በቲ ኣብቲ ናይ ሓፍቱ ጽምበል ዕለተ ልደት ይሳተፍ እዩ።
ኔይማር ኣብቲ ሓፍቱ ልደታት ተኽብረሉ እዋናት ዓመታዊ ኮነ ኢሉ ንኽጎድእ ወይ ከዓ ብቐይሕ ካርድ ወይ ድማ እኩብ ብጫ ካርድታት ንኽቕጻዕ ከም ዝገብር እዩ ዝሕመ ንኣብነት ኣብ 2015 ከምኡውን ኣብ 2016 ብመቕጻዕቲ ካብ 2017 ክሳብ 2019 ንሰለስተ እዋናት ብተኸታታሊ ብማህረምቲ ንጋንቱ ኣበርክቶ ክገብረላ ተኽእሎ ኣይነበሮን ኣብ እዋን መቕጻዕቲ እኳ ጸገም ተዘይሃለዎ ተሃሪሙ እንከሎ ምስ መጉዳእቱ ናብ ብራዚል ብምምራሕ ምስ ሓብቱ ኣብ ጽምብል ልደታ ይዕንድረሉ ኣብ ዝነበረ እዋን ግን ንብዙሓት ሰባት ከየስደመመ ኣይተረፈን ኔይማር ዝሓለፈ ዓመት ኣብ ፈለማ ወርሒ መጋቢት ጋንቱ ፓሪስ ሳን ዠርማ ኣንጻር ቦሩሲያ ዶርትሞንድ ካልኣይ እግሪ ግጥም ኣውዲካ ምሕላፍ ሻምፒዮንስ ሊግ ኤውሮጳ ስለ ዝነበራ ካብቲ ካብ 2015 ኣትሒዙ ዘዘውትሮ ዝነበረ ልምዲ ወጻኢ ኣብ ስታድየም ለ ፓርክ ደ ፕራንስ ህላውነቱ ብምርግጋጽ ክለቡ ንመጋጥምታ 2-0 ሲዒራ ናብ ርብዒ ፍጻሜ ንኽትሓልፍ ሓንቲ ጎል ብምእታው እጃሙ ዓሚም እዩ ሎማ ዓመት ኣንጻር ባርሰሎና ብዝግበር ግጥም ግን ዝህሉ ይመስልን ዝሓለፈ ረቡዕ ፓሪስ ሳን ዠርማ ንክለብ ካን ኣብ ውድድር ኣውዲካ ምሕላፍ ዋንጫ ፈረንሳ 1-0 ኣብ ዝቐጽዓትሉ ጸወታ ኔይማር ኣብ መበል 60 ደቓይቕ ብዝወረዶ ማህረምቲ ካብ ሜዳ ክወፅእ ተቐሲቡ እዩ ንሱ በቲ ዝበጽሖ ማሰይቲ ብውሕዱ ን4 ቀነ ካብ ሜዳ ኩዕሶ እግሪ ክርሕቕ ምዃኑ ተረጋጊጹሎ ኔይማር ኣብ ጸወታ ዝወረዶ ጎንፂ ርኡይን ርዱእን እኳ እንተኾነ እቲ እዋን ምስቲ ወትሩ ዝሕመየሉ ናይ ሓፍቱ ዕለተ ልደት ምግጣሙ ግን ንብዙሓት ከየገረመ ኣይተረፈን ንሱ ሙሉእ ብምሉእ ሓውዩ ብብቕዓት ናብ ሜዳ ክምለስ ይኽእል እዩ ተባሂሉ ግምት ተቐሚጡሉ ዘሎ ግዜ 4 ሰሙን ብምዃኑ እዚ ወዲ 29 ዓመት ብራዚላዊ ዝመጽእ 11 መጋቢት ኣብ መበል 25 ዓመት ጽምብል ዕለተ ልደት ሓፍቱ ንምስታፍ ርሒብ ዕድል ተኸፊቱሉሎ ሓደ እዋን ሓለቓ ጋንታ ሪያል ማድሪድ ሰርጂዮ ራሞስ ነቲ ኣብቲ ግዜቲ ኔይማር ምስ ክለብ ሪያል ማድሪድ ክጽምበር እዩ ተባሂሉ ዝስማዕ ዝነበረ ጽንጽንታታት ኣመልኪቱ ርእቱ ንኽህብ ኣብ ዝተሓተተሉ ኣነ ምስ ብሉጻት ተጻወትቲ ሓቢረ ክጻወት ይደልየ ኔይማር ድማ ሓደ ካብቶም ብሉጻት እዩ ብምባል ኣድናቆቱ ድሕሪ ምግላጹ ይኹን እምበር ንዕለተ ልደት ሓፍቱ ራፋኤላ ኣመልኪትና ክንዝትን ክንሰማምዐን ከየድልየና ኣይተርፍን እዩ ብምባል ተዋዝዩ ብድሕሪ እዚ ናይ ዝሓለፈ ረቡዕ ኣጋጣሚ ብዙሓት ተጫረቕቲ ነዚ ጉዳይ እዚ ኣብ ማሕበራዊ ሚድያ ኣልዒሎሞ እዮም ሓደ ካብኣቶም ኣብ ህይወት ሰለስተ ዘይተርፍ ወይ ርጉጻት ነገራት ኣለዉ ንሳቶም ድማ ሞት ግብሪ መንግስትን መጉዳእቲ ኔይማር ኣብ እዋን ዕለተ ልደት ራፋኤላ ሓፍቱን እዮም ብምባል ቀይዑ ሓደ ካልኻ ንምንታይ እዩ ኔይማር ኣብ ዕለተ ልደት ሓፍቱ ወትሩ ዝህረም ከም ዝመስለኒ ማሓዙታ ንራፋኤላ ኣዝየን ምልኩዓት ከይኮና ኣይተርፋን እየን ብምባል ጭርቃን ዝተመልአ ግምቱ ሂቡ ፌደሬሽን ኩዕሶ እግሪ ፈረንሳ ኣብ ልዕሊ ፈረንሳዊ ተጻዋታይ ክለብ ኒስ ዊልያም ሳሊባን ንምስሊ ፌደሬሽንን ሃገራዊት ጋንታን ፈረንሳ ዝድውን እዩ ተባሂሉ ዝተኣምነሉን ንሱ ዝቐረጾ ቪድዮን ምርመራ ከካይድ ምዃኑ ይስማዕ ኣሎ እዚ ኣብ 2019 ብ27 ሚልዮን ፓውንድ ኣብ ትሕቲ ዋኒን ኣርሰናል ዝኣተወን ኣብዚ እዋን እዚ ኸ ኣብ ሊግ 1 ፈረንሳ ምስ ክለብ ኒስ ብልቓሕ ተጠርኒፉ ዝርከብን ተኸላኻላይ ቅድሚ 3 ዓመት ብዝቐረጾ ሃጸያፍ ቪድዮ ኣብ ሓዊ ክኣቱ ክኢሉ ዘሎ እቲ ኣብ ዝሓለፈ መዓልታት ናብ ማሕበራዊ ሚድያ ስናፕቻት ዘሪቑ ዝወፀ ቪድዮ ሓደ መንነቱ ብግቡእ ዘይተለለ ግን ከዓ ኣከፋፋሊ ክለብ ብራይተን ኦልሪክ ኤኔሜኤላ ክኸውን ይኽእል እዩ ተባሂሉ ዝተጠርጠረን ዕርቃኑ ዝወፀ ኣባል ሃገራዊት ጋንታ መንእሰይ ፈረንሳ ኣብ ሶፋ ግብረ ሕቡእ እናፈጸመን ከሎ ዘርኢ እዩ ኣብቲ ቪድዮ ቱታ ሃገራዊት ጋንታ ፈረንሳ ለቢሱ ዝረአ ወዲ 19 ዓመት ሳሊባ ኣብ ፈለማ ንገዛእ ርእሱ ዝቐረጸ ካውን ከሎ ብድሕሪኡ ነታ ካሜራ ኣንፈታ ብምዛር ንካልኦት ተመሳሳሊ ቱታ ዝለበሱ ብፀቱ ብምስኣል ኣብ መወዳእታ ነቲ ብሓደ ኢዱ ተንቀሳቐሲ ቴሌፎን ሒዙ በቲ ሓደ ኢዱ ከዓ ኣብ ግብረ ሕቡእ ተጸሚዱ ዝነበረ ተጻዋታይ ኣብ ዕላማ ካሜራ ኣእትይዎ እቲ ቪድዮ ናብ ማሕበራዊ ሚድያ መን ከም ዝለሓቆ ክሳብ ሕጂ ዝተፈልጠ ነገር የለን ኣሰልጣኒ ኢንተር ሚላን አንቶኒዮ ኮንቴን ዝፈጸሙ ዓብ ጌጋ ብወግዒ ይቕሬታ ሓቲቱሉ እቲ ኢጣልያዊ ኣሰልጣኒ ብቐዳም ብዕሊ ይቕሬታ ዝሓተተ ድሕርቲ ዝሓለፈ ሰሉስ ኣብ ልዕሊ ፕረዚደንት ጁቬንቱስ አንድሪያ አግኔሊ ዘርኣዮ ዘይስነ ምግባራዊ ምልክት እዩ ዝሓለፈ ሰሉስ ኣብ ውድድር ኣውዲቕካ ምሕላፍ ኮፓ ኢጣልያ ክለባት ኢንተር ሚላንን ጁቬንቱስን ኣብ ስታድዮም አሊያንዝ ካልኣይ እግሪ ግጥም ፍርቂ ፍጻሜ ኣብ ዘሰላስላሉ ኣብ ዕረፍቲ አንቶኒዮ ኮንቴ ምስቲ ካብ 2011 ክሳብ 2014 ሓላፊኡ ዝነበረ አንድሪያ አግኔሊ ክጽራረፍን ክቋየቑን ተራእዩ ካብዚ ሓሊፉ ድማ እቲ ካብ 1991 ክሳብ 2004 ን13 ዓመታት ማልያ ክለብ ጁቬንቱስ ለቢሱ ዝተጻወተን ነታ ጋንታ ድማ ን4 ዓመታት ዘሰልጠነን ኮንቴ ንአግኔሊ ማእከላይ ኣጻብዑ ከውጻሉ ኣብ ዓይኒ ካሜራ ኣትዩ ኮንቴ በዚ ዘንጸባረቆ ኣጽያፊ ምልክት ስለ ዝተጣዕሰ ብቐዳም ነቲ ሰንበት ጋንቱ አንጻር ላዝዮ እተካይዶ ጾታ አመልኪቱ መግለጺ ኣብ ዝሃበሉ ብዛዕባ ኩዕሶ እግሪ ቅድሚ ምዝራብና ብዛዕባ እቲ ቅድሚ ገለ መዓልታት ኣብ ቱሪን ስታድዮም አሊያንዝ ንዘጋጠመ ክስተት ሒደት መብሪ ክህብ ቁንዕ ኮይኑ ይስማዕኒ
ንሕና ንካልኦት ሰባት ኣብነታውያን ኣርኣያ ክንከውን ዝግባአና ሰባት ኢና ነዚ ድማ ኣብ ትሕቲ ዝኾነ ይኹን ኩነታት ክንዝክሮ ግቡእና እዩ በቲ ዘጓነፈ ኩነታት ይሓዝንን ነቲ ዝመፀኒ ምትኽታኽ ከዓ ብዘይ ቁኑዕ መንገዲ ግብረ መልሲ ብማህበይ ይቕሬታ ይሓትትን ካብኡ ብዝሓሸ ወይ ከዓ እወታዊ ብዝኾነ መልክዕ ምላሽ ክህብ ይኽእል ነይረ ዝኾነ ኮይኑ ግን ንመጻኢ ብዙሕ ተማሂረ ኣለኹ ብምባል ነተግባሩ ይቕሬታ ሓቲትሉ ሓለቓ ጋንታ ማንቸስተር ዩናይትድ ዝነበረ ኣብዚ እዋን እዚ ድማ ኣብ መደበር ቴሌቪዥን ስካይ ስፖርት ተንታኒ ግጥም ኩዕሶ እግሪ ኮይኑ ዝዓይ ዘሎ ሮይ ኪን ኣብ መወዳእቱ ሓድሽ ማህደር ብምኽፋት ናብቲ ኣመና ጠላሕ ዘይብሎ ዝነበረ ማዕከን ማሕበራዊ ሚድያ ኢንስታግራም ተጸንቢሩ ናይ ሎም ዘበን ተጻወቲ ኣመና ብማሕበራዊ ሚድያ እሱራት ብምዃኖም ተደጋጋሚ ነቐፌታ ከውርድ ጸንሐ ወዲ 49 ኪን ቅድሚ 4 መዓልታት ናይ ኢንስታግራም ሕሳብ ኣብ ዝኸፈተሉ ኣብ ውሽጢ ሒደት ሰዓታት ልዕሊ 400,000 ሰዓብቲ ረኺቡ ከሳብ ብቕድሚ ትማል ሰንበት ድማ ብዘገርም ናህሪ ንቁፅሪ ሰዓብቱ ወይ ከዓ ሳብስክራይበርስ ናብ 1 ሚልዮን ከብፅሑ ክኢሉ በንጻሩ ግን ንሱ ዛጊት ኣብ ኢንስታግራም ንወላ ሓደ ሰብ ክስዕብ ኣይመረፀን ዘሎ ንመስመር ምክፍፋል ማንቸስተር ዩናይትድ ከም ሞተር ኮይኑ ዘንቀሳቐስ ዝነበረ ኪን ኣብ ፈለማ መዓልቲ ምስቲ ኣመና ዘፍቅሮ ከልቡ ብሓባር ዘትረፎ ስእሊ ኣብ ኢንስታግራም ዝለጠፈ ክኸውን ከሎ እሙን ዓርኪ ወዲ ሰብ ብዝብል ጽሑፍ ድማ ኣሰኒዎ ኪን ብቕድሚ ትማል ሰንበት እውን ብምኽንያት መዓልቲ ፍቑራት ኣብ ፈለማ 9 ሰዓታት ምስ ክለብ ኖቲንግሃም ፎረስት ተሓቂፉሉ ኣብ ዝነበረ እዋን ምስ ሓደ ተጻዋታይ ኣብ ማእከል ሜዳ ንዝገበሮ ክርፍስ ዘርኢ ስእሊ ጠቂዑ ነቲ ስእሊ ከዓ ኣብዚ ዕለት ቁንጣሮ ፍቕሪ እውን እንተኾነ ንምንጽብራቕ ኣይትረስዑ ዝብል ጽሑፍ ገይሩሉ ካብ 1993 ክሳብ 2005 ምስ ማንቸስተር ዩናይትድ ዝጸንሐ ኪን ኣብ ናይ 12 ዓመታት ጻንሖቱ 17 ጽዋት ኣልዒሉ ኣሰልጣኒ ኤቨርተን ካርሎ አንቸሎቲ መንበሪ ቤቱ ግዳይ ሰረቕቲ ኮይኑ እዚ 2 ሚልዮን ፓውንድ ዝዋጉ መንበሪ ገዛ አንቸሎቲ ዝሓለፈ ዓርቢ እቲ ኢጣልያዊ ኣሰልጣኒ ኣብ ቦታ ልምምድ እንከሎ ብሰረቕቲ ዝተደፍረ ክኸውን እንከሎ እቲ ዝምታ ኣብ ዘጓንፈሉ እዋን ኣብ ሞያ ተዋስኦ እትነጥፍ 25 ዓመት ዘዕድሚያ ቾሌ ዝስማ ጓል ሰበይቱ ኣብቲ ገዛ ምንባራ ተፈሊጡ ወዲ 61 ዓመት አንቸሎቲ ብዛዕባ ስርቂ ምስ ተነግሮ ልምምዱ ቋሪጹ ብኡንቡ ናብ መንበሪኡ ከም ዘምርሐ ብተወሳኺ ተሓቢሩ እቶም ሰዓ 6 ፈረቓን ምሸት ኣብ መንበሪ ህንፃ አንቸሎቲ ዝኣተው ሰረቕቲ ካብቲ ቤት ሓደ ስልማታት ዝሓዘ ሳንዱቕ ከም ዝወሰዱ እኳ እንተተነግረ ኣብቲ ሳንዱቕ እንታይን ዋጋ ክንደይን ንብረታት ነይሩ ግን ዝተሓበረ የለን ኣብቲ ቤት ዝነበረት ቾሊ ድምፂ ብምግባር እቶም ሰረቕቲ ከም ዝሃድሙ ተዘይትገብር ብዘይካቲ ዝተጠቕሰ ሳንዱቕ ካልእ ዋጋ ዘለዎ ዋኒናት ናይቲ ስድራ ክዝመት ተኽእሎ ከም ዝነበረ እውን ይግለጽ አንቸሎቲ ካብቶም ዝውንኖም 3 ክላብ ንዋላ ሓደ ምሕለውታ ከይገደፈ ንኹሎም መዓልታዊ ንግዳም እናውፅእ ንፋስ የህርሞም ብምንባሩ ኣብ ዓይኒ ሰረቕቲ ከኣቱ ክኢሉ ክኸውን ከም ዝኽእል ግምታት ኣሎ ኣብ ዝሓለፈ ወርሒ ታሕሳስ 16 ጋንታታት ናብ መድረኽ ኣውዲቕካ ምሕላፍ ውድድር ሻምፒዮንስ ሊግ ከም ዝሰገራ ዝዝከር እዩ እተን ክለባት ባርሰሎና ፓሪስ ሳን ዠርማ ራዞን ፓልስፖርት ላይፕሲሽ ሊቨርፑል ፖርቶ ጁቬንቱስ ሴቪያ ቦሩሲያ ዶርትሞንድ አትሌቲኮ ማድሪድ ቼልሲ ላዚዮ ባየር ሙኒክ አትላንታ ሪያል ማድሪድ ቦሩሲያ ሞንሸንግላድባሽን ማንቸስተር ሲቲን ካብዘን 16 ጋንታታት እተን ፍርቂ ሎምን ጽባሕን ኣብ ቀዳማይ እግሪ ኣውዲቕካ ምሕላፍ ክጽምዳን ብመሰረት ተወፂ ዘሎ መደብ ድማ ሎሚ ሰዓት 9 ምሸት ባርሰሎና አንጻር ፓሪስ ሳን ዠርማ ራዘን ፓልስፖርት ላይፕሲሽ አንጻር ሊቨርፑል ጽባሕ ረቡዕ ኣብ ተመሳሳሊ ሰዓት ፖርቶ አንጻር ጁቬንቱስ ሴቪያ አንጻር ቦሩሲያ ዶርትሞንድ ክፋለማን እተን ዝተረፋ 8 ክለባት ከዓ ናይ ቀዳማይ እግሪ ግጥማተን ዝመጽእ ሰሙን ከካይደን ዝኸበርኩም ሰማዕትና ንሎሚ ተዳልዩ ዝነበረ መደብ ስፖርት ተዛዚሙሎ ተቋጺርኩም ኣይበለና ክሳብ ዝመጽእ ሰሙን ኣብ ተመሳሳሊ መደብ ብኻልእ ትሕዝቶ እንራኸብ ንኹልና በብዘለናዮ ሰላም እንጥዕናን